ገዲም ድምፃዊ እስጢፋኖስ ኣብርሃም ዘማች፣ ንስለቲ ዝሃብካኒ ዕድል ኣዝየ የመስግነካ። ንሎሚ ደልየካ ዘለኹ ካብቲ ብዙሕ ደርፍታትካ ኣብ ሓንቲ ደርፊ ከተኩር፣ ንሳ ድማ ኣብ ሰሚራ ትብል ማለት እዩ። ሰሚራ፣ ኣነ ከም ዝሰማዕኽዎ ወይ ሓበሬታ ከም ዝመፀኒ ምስ እስጢፋኖስ ኣብርሃም ዘማች ቀዳመይቲ ወይ እታ በኹሩ ኣፍቃሪቱ ዝነበረት እያ። ንሳ ድማ ብፀይቱ ኣብ ሰላሕታ ወራር ከም ዝተሰወት እቲ ሓበሬታ በፂሕኒ ዘሎ። ስለዚ ኣብዚ ዘተኮረ ቃለ መጠይቅ ከነካይድ ኢና። ሰሚራ። ተጋዳላይ ድምፃዊ እስጢፋኖስ ኣብርሃም ዘማች ወዲ 18 ዓመት እንከሎ ኣብ 1974 እዩ ናብ ሜዳ ተሰሊፉ። ኣብቲ ዝካየድ ዝነበረ ምርብራብ መውጋእቲ ስለ ዘጋጠሞ ሓንቲ እግሩ ሰንኪላ። ብድሕሪ እዚ ኣብ ክፍሊ ትምህርቲ ተመዲቡ መምህር ናይ ፖለቲካዊ ትምህርቲ ብምዃን የገልግል ነይሩ። ጎኒ ጎኒ እቲ ዘፍርዮ ዝነበረ ስራሓት ስነ ጥበብ ኣብ 1977 1978 ዝበዝሓ ከተማታት ብተጋደልቲ ሓራ ወፂአን ነበራ። ኣብተን ሓራ ዝወፃ ከተማታት ናይ ፖለቲካዊ ትምህርቲ ብመምሃራን ተጋደልቲ ይወሃብ ነይሩ። ሓደ ካብቶም ኣብ 1978 ኣብ ከተማ ከረን ናይ ፖለቲካዊ ትምህርቲ ዝምህር ዝነበረ ስነ ጥበበኛ እስጢፋኖስ ኣብርሃም ዘማች እዩ። እዚ ቀጺልና እንሪኦ ዛንታ ሰሚራን ተጋዳላይ እስጢፋኖስን ድማ ኣብ ከተማ ከረን ኣብቲ ግዜ እቲ እዩ ዝፍልም። ክሑል ኣዒንታ ጥራሕ ኣትሪፈ ትዝታ። ሰሚራ ኣሕመድ እያ ትበሃል። ብ1978 ኣብ ከረን እየ ዝላለያ። ኣብቲ እዋንቲ ኣነ ነቲ ስንክልና ስለ ዘጓነፈኒ ማለት እዩ፣ ከም መምህር ኮይነ ሽዑ ኣብ 77 ብዙሕ ከተማታት ናይ ኤርትራ ሓራ ዝኾነሉ እዋን እዩ ካብ መግዛእቲ። ስለዚ ብቲ እዋንቲ ኣብታ ሓራ ኸረን መምህር ኮይነ ተመዲበ ማለት እዩ። መምህር ኮይነ ተመዲበ ብምርኩስ እየ ዝኸይድ። ኣብቲ ቤት ትምህርቲ ፖለቲካዊ ትምህርቲ እየ ዝምህር ንመንእሰያት ከረን ማለት እዩ። ስለዚ ኣብ ሻድሻይ ክፍሊ ሰሚራ ኣላ። በኹሪ ሓንቲ ነዲኣ ሰዊር ሓፋር ሓናኽ ያነስቕ ተማሃሪት ለባም መስተውዓሊት እያ ነይራ ልቦይ ከፊታ። ሰሚራ ብልሳን ዘማች ኣዝያ ምልክዕቲ ጓል ከረን እያ። ሰሚራ ንኣዒንቲ ዝምስጥ መልክዕን ንጽባቐኣ ዘጉልሕ ፍሽኽታን ነይርዋ። ጽቡቕ ደርጊ ስኒ ከምቲ ብሕብረተሰብና ብልምዲ ጨው ዘለዎ መልክዕ ዝበሃል ተፈታዊ መልክዕ ነይርዋ። ከዳራይ ሕብሪ ገጽ፣ ማእከላይ ቁመት፣ ብሓፈሻ ትሕትናኣን ልቦናኣን መወዳድርቲ ኣልቦ እያ ነይራ ይብል ድምፃዊ እስጢፋኖስ ኣብርሃም ዘማች። ፍቕሮይ ኣዒንታ ጥራሕ ኣትሪፈ ትዝታ። ድምፃዊ እስጢፋኖስ ኣብርሃም ዘማች ብዝኽሪ ንድሕሪት እንክምለስ ኣብ ማዕሙቕ ሓሳብ እዩ ዝጥሕል። ቅድሚ 40 ዓመት ምስ ሰሚራ ዝተፈጸመ ዛንታ ድማ ትዝ ይብሎም። ኣብ ሲኔማታት ከረን ብሓንሳብ እናዘሩ፣ ኣብ ምልኩዓት መናፈሻታት ከተማ ከረን እናተዘናግዑ ምቁር ዕላል ከዕልሉ፣ እተን ኣብ ግጥሙ ገሊጽወን ዘሎ ድሙቓት ሸፋሽፍቲ ኣዒንቲ ሰሚራን ሓፈሻዊ ጽባቐኣን እናድነቐ ፍሉይ ደስታ ክስምዖ እንከሎ ክዝክር ደጋጊሙ ዝን ይብል። ክዳውንተይ ኣብ ዝረስሓሉ ግዜ ብኣገባብ ክትሓጽበለይን ክትከናኸነንን እንከላ፣ ሓልዮታን ለውሃታን እንከተካፍለኒ፣ ኣብ ጎደናታት ከተማ ከረን ክንዛወር ሕጂ ኮይኑ ይረኣየኒ ይብል ድምፃዊ ዘማች። ኣብ ከምዚ ኣዝዩ ምዉቕ ፍቕሪ እንከለዉ ግን ሓደ ክስተት ኣጋጠመ። ስትራቴጂካዊ ምዝላቕ። ዘማች ምስ ኣሃዱኡ ንሳሕል ክምለስ ምዃኑ ርጉጽ እዩ ነይሩ። ጉዕዞ ሰሚራን መንእሰያት ከረንን ከ? ምዝላቕ ኮይኑ፣ ቅድሚ ምዝላቕ ግን መንእሰያት ናይ ከረን ክውስኑ ነይርዎም። እንታይ እዮም ክገብሩ? ስለዚ ንሳቶም መጺኦም ኣብቲ ምምሕዳር ንሕና ክንስለፍ ኢና ይብሉ ማለት እዩ። ክንስለፍ ኢና ተባሂሎም ቅድም እቲ ኩነታት ተገሊጹሎም፣ ድሓር ክንስለፍ ኢና ኢሎም። ሰሚራ ሓንቲ ካብኦቶም እያ። እወ። ሕጂ ኣነ ኣብቲ ኣፍ ደገ ገዛና ውፅእ ኢለ፣ ፋንፋን ማኪና ገለ ክወፁ ከለዉ ክኸዱ ብዙሕ ድምፂ ሰሚዕና ኖ። ሕጂ ወፂኣ ኣነ ከምዚኣ ኢለ ምርኩሰይ ጠጠው ኢለ ይርኢ ነይረ። ሕጂ ኣብ ልዕሊ ኤነትረ ማኪና ኮይና ቻው ትብለኒ ማለት እዩ። ከይገለጽኩላ ጠፊኣ ፈለማ ናተይ ሰሚራ፣ ኣማዕድያ ሪኣትኒ ናይ መወዳእታ። ክሑል ኣዒንታ ጥራሕ ኣትሪፋ ትዝታ። ምዝራቕ ከይዶም ሶም። ኣነ ኸዓ ጸኒሐ ጸኒሐ ኣብ ከባቢ ሕዳር ድዩ ታሕሳስ፣ I don't know፣ ከምኡታት ዓይነት ይመስለኒ። ይኸይድ። ናይ ቤት ትምህርቲ ሰውራ እዩ ናተይ ኣሃዱ። ኣብ ቤት ትምህርቲ ሰውራ ኸይድ ማለት እዩ። ሕጂ ኣብ ቤት ትምህርቲ ሰውራ ምስ ከድና፣ እቲ ኖርማል ናይ ምምሃርን ምስትምሃርን ስራሕ ኣብ ቦትኡ ከሎ፣ ኣብ 81 መወዳእታ ካብ ጀልሃንቲ ዝበሃል ዝነበርናዮ ናይ ሱዳን መሬት ወፂና ንሳሕል ንመፅእ። ኣብኡ ዓራግ ዝበሃል ቦታ፣ ኣብኡ ጉጅለ ባህሊ እንዳ 58 ብርጌድ ኮይና ከኣሳ ከተርኢ ትመፅእ። ሕጂ ኣረ ኣይፈልጥኒ ክንደይ ዓመት ኮይኑ ሕጂ፣ starting from 78 ሲ ክሳብ እዋን ሕጂ መፅያ። ሕጂ ከምዚ ኢለ ጠጠው ኢላ፣ ኣነ ምርኮሰይ ገይረ ይርኢ ኣለኹ። ጠጠው ኢለ ርኢ፣ እሶም ባህሊ የርእዩና ኣለዉ እንዳ 58። ሕጂ ቅድሚኡ ትዋሳእ እያ ኣብ ሓንቲ ደርፊ ናይ ፍሒራ እንዳደረፈ ከሎ፣ ቅድሚ ምድራፉ ዲ ዋላ ምስ ደረፈ ግጥሚ ትገብር እያ ኣብኡ። ከምዚ ዝከረኒ ብሄራት፣ ሓድነት ብሄራትና ይደልድል ገለ እያ ትብል እዛ ደርፊ። ሓድነት ብሄራትና ይደልድል ብስነ ፍልጠታዊ ኣገባብ፣ ውድብና ከምታ ኣምኖ ከም ትቃለሰሉ፣ ደምና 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 ብምሃብ እያ ትብል እታ ደርፊ ዝክራ እየ። ኣብኡ ሕጂ እሳ ከምዚ ግጥሚ ተቕርብ እያ። ሕጂ ሰሚዐያ ኣለኹ፣ ግን ንሳ ኸ ሰሚረያ ኣይበልኩን። ኣብ መወዳእታ ግን ኣብ መንጎ እቲ ምርኢት መፅያ ብድሕሪ ኣብ ሕቖይ ትፀዓነኒ። ኣነ ኸዓ ምርኩስ እየ ሒዘ ዘለኹ፣ ጠሊምኒ ንመሬት። ክሑል ኣዒንታ ጥራሕ ኣትሪፋ ትዝታ። ደሓር በቃ ተሰዓዒምና ገለመለ። ሕጂ ኣብ መንጎ ምርኢት እየ መፂአ ዘለኹ። ነቲ ሓላፊ ዝዛረበካ ኣለኒ፣ ኣብዚ ቤት ትምህርቲ ሰውራ ክተርፍ ኣለኒ ንሎሚ ለይቲ ኣፍቅደለይ ትብለኒ። ኣይከኣልን ኢልኒ። ንሕና ከምኡ ማለትሲ ዝኾነ ይኹን ሰብ ኣብ ዘይቦትኡ ትግደፉ ገለ ስለ ዝበሉና ገለ መለ፣ ቧዕ። እዚ እኮ ምኽንያት ኣይኮነን። እዚ ጽባሕ ንግሆ ኣብ ሓሊበት እንዲኹም ክትሓድሩ። ሓሊበት ትሓድሩ ተኾንኩም ኣነ ንግሆ ከምጽኣልካ ይብለካ ኣለኹ ገለ። ኣይከውን ኢሉ ኣቕቢጽኒ። ኣቕቢጽኒ። ደሓር ጸዊዐያ ንዓኣ። እሞ ሓላፊኹም ኣብይ ኢለያ። ኣብኣ ከላ ተዓሚታ በዚኣ ብኽያት። ገለጽኩላ ጠፊኣ ፈለማ ናተይ ሰሚራ፣ ኣማዕድያ ሪኣትኒ ናይ መወዳእታ። ክሑል ኣዒንታ ጥራሕ ኣትሪፋ ትዝታ። ፍቕሮይ ኣዒንታ ጥራሕ ኣትሪፋ ትዝታ። ኣነ እውን ንገዛእ ርእሰይ እቲ ናይ ምንቅስቃስ ዕድል ኣይወሃበንን እዩ። ቤት ትምህርቲ ሰውራ እቲ ስኮላስቲክ ይር ክዓጹ ኣለዎ፣ እቲ ኣካዳሚያዊ ዓመት ዝበሃል ክዓጹ ክኽእል ኣለዎ። ሽዑኡ ኢና ቁሩብ ግዜ ንረክብ። ስለዚ ኣብቲ እዋንቲ ክንቀሳቐስ ዕድል ኣይነበረንን። ብድሕሪኡ ግን ተንቀሳቒሰ ማለት እዩ። ተንቀሳቒሰ። እዚ ሓፂር እዋን ነይሩ ኣብ መንጎ ሻድሻይ ወራርን እቲ ዳሕራይ ሰላሕታ ወራር ዝበሃል፣ ሻብዓይ ወራር ንብሎ ሰላሕታ። ሰላሕታ ከም ሽሙ ዓይነት እዩ ነይሩ እቲ ወራር፣ ግናይ ወራር እዩ። ኣብ መንጎኡ ዝነበረ እዋን ሓፂር እዩ ነይሩ። ሃንደበታዊ እዩ። ዝኾነ ኮይኑ ኣነ ግን ክሳዕ ናቕፋ በፂሐ ማለት እዩ። ናቕፋ በጺሐ፣ እቶም እንዳ 58 እቲ ናቶም ቦታ ኣብኡ እዩ ኢለ ስለ ዝሓሰብኩ፣ ናብኡ በጺሐ ንሓልሓል ከም ዝኸዱ ይንገረና። ሓልሓል ሕጂ ካብኡ ርሑቕ እዩ። ምርኩስ ሒዝካ ይኽየድ እዩ ምኻድ፣ ግን ምስቲ ዝነበረ ኩነታት፣ ኣብ መንጎ ኲናት ብዛዕባኡታት ክትሓስብ ገለ እውን ዕድል ስለ ዘየልዎ፣ ኣነ ተኺለ ንቦታይ ተመሊሰ ማለት እዩ። ኣቦይ ኣበይ ኣለኺ ደሃይ፣ ኣኻይ ድምፅኺ ሃቢ ባህገይ፣ ኩሉ ምስላ ኣብ ድቃሰይ ይመፀኒ፣ ሕልሚ ለይቲ ግሁድ ሓቂ ይመስለኒ ሰሚራ። ደሓር ኣብ 84 ቀያሕቲ ዕምባባ ሒዘ ኣነ ኣብ 83፣ 83 ኣብቲ መወዳእታ ማለት እዩ፣ ድሕሪ እቲ ንብሎ ዘለና ሰላሕታ ገለ እዩ ዝኸውን። ንድሕሪ መስመር ዝበሃል እዚ ሕጂ ከበሳታት ኤርትራ ካብኡ መጺና ዑደት ንገብር ነርና። ክሳብ ባዳ ደንከል ኢና በጺሕና በዚ ቀይሕ ባሕሪ። ኣብዚ ከዓ ኩሉ እዚ ከበሳታት እዚ ደቡብ ዝበሃል ዘሎ ሕጂ ምዕራብ። ሕጂ እሱ ወዲእና ድሕሪ ዓመትን ገለን ንተሰነይ ሓራ ኮይና ነይራ ከዓ። ሽዑ ኣብ ተሰነይ ምስ መጻና ተጋደልቲ ናይ እንዳ 58 ስለ ብምንታይ እዮም መጺኦም ኣብኡ ኣይፈለጥኩን። ብዛዕባ ከዕልሉ ሰሚዐ ማለት እዩ። ብዛዕባ እቲ ጉጅለ ባህሊ እንዳ 58 እቲኣ ከምዚኣ ዝኣመሰለት ጓል ተሰውአት ብጣዕሚ በቃ ተሕዝነካ ገለመለ ክብሉ ከለዉ ናይ ሰሚራ መስዋእቲ ሰሚዐ ማለት እዩ። በቃ ካብኣ ዘረባ የለ ገለ የለ። ኣንታ ፈጣሪ ዓለም ኣቦይ፣ ምኽሪ ሓሳብ ሃበኒ ንፍቕረይ፣ ንዓይ ቀዳመይቲ ትጽቢተይ። ሎሚ ድሕሪ 40 ዓመት ኣብዚ ኮይንና ንሰሚራ ክንዝክራ ከለና፣ ማለት ናብ 78 እንድሕር ዳ ተመሊስካ፣ ዳርጋ ነዊሕ ግዜ ኮይኑ ዘሎ። እስከ እቲ ኩነታት ዝክር ኣቢልካ፣ ኣብዚ ሕጂ እዋን ንስኻ ከም ተቓላሲ፣ ንሳ ከም ብጸይትኻ፣ እሞ ኸዓ ቅድም ከም መምህር ነርካ፣ ድሓር ተማሃሪትካ ነይራ፣ ድሓር እውን ኣብቲ ሰውራ ኣትያ። ከመይ ይስምዓካ ሕጂ፣ ኣብዚ ሕጂ እዋን ኮይንና ክንሪኦ ከለና ድሕሪ 40 ዓመት? ይስምዓኒ እዩ። እንታይ ይስምዓኒ? ፍቕሪ ሰሚራ ከም ዘሎ ይስምዓኒ። ርግጽ እዩ፣ ተመሪዐ በዓል ሓዳር እየ ብድሕሪኡ። ግን ፍቕሪ ሰሚራ ሲ ኩሉ ግዜ ኣብ ልበይ ገይረ እየ ዝኸይድ። ምኽንያቱ she was the first one ማለት እዩ። ናይ መጀመርያ ነው። ዋላ ብወገነን እውን ደቂ ኣንስትዮ እቲ ናይ መጀመርያ ናተን ፍቕረን እኮ ስፔሻል ክስታይ ኣለዎ እዩ። ስለዚ ንዓይ ሰሚራ ሲ ድርኺት፣ ኣብ ድርሰት ናይ ሙዚቃ ከማን ድርኺት ትገብረለያ። ክነግረካ ብሓቂ ብዘይ ቀልዓለም። ስድራ ቤታ ኣብ ከረን ኣለዉ፣ ረኺበዮም። ፋሚሊ ኮይንና፣ ሓፍታ ኣላ፣ ብሽማ ከምዚ ቢዩቲክ ሾፕ ገይራ ኣብ ከረን፣ ሰሚራ ኣሕመድ ቢዩቲክ ሾፕ ዝብል ገይራ ኣላ። ስለዚ እዚ ኸዓ ነቲ ውዕሎ ናታ መዘከርታ ማለት እዩ። ስለዚ እዚ እውን ንገዛእ ርእሱ ድፍኢት ስለ ዝገበረለይ፣ ብዙሕ ግዜ ሰሚራስ ኣብ ልበይ ኣላ። ተዛወርኒ ብባሕሪ ልቢ ግበሪ። ድሕሪ መስዋእቲ ተጋዳሊት ሰሚራ፣ ድምጻዊ እስቲፋኖስ ኣብርሃም ንዓ ዝበቅዕ ደርፊ ኣብ ምድላው ብዙሕ ከም ዝሰርሐ እዩ ዝሕብር። ግና ንርዝነት በኹሪ ኣፍቃሪቱ ዝገልጽ ስራሕ ኣይኮነን እናበለ ይስርዞ ከም ዝነበረ ይገልጽ። ይኹን ግና ድሕሪ ናጽነት ኣብ 1995 እዛ ሕጂ እነስተማቕራ ዘለና ደርፊ ብምጅማር ኣብ 1998 ድማ ናብ እዝኒ ሰማዕቲ ክዝርግሓ በቒዑ። ኣብ ግዜኣ ድማ ብዙሓት ሰማዕቲ ክትረክብ ከም ዝኸኣለት ወሲኹ ይሕብር። ኣብዚ ቀረባ ዝሓለፈ ዓመት ድማ ንጽል ደርፊ ሰሚራ ብሜሮን እስጢፋኖስ ወዲ ዘማች ተደጊማ ናብ እዝኒ ሰማዕቲ መንእሰያት ዳግም ተዘርግሐት። ጠፊኡኒ እዋይ ኣነ ኣይገለጽኩላ ጠፊኣ ፈለማ ናተይ ሰሚራ ኣማዕድያ ሪኣትኒ ናይ መወዳእታ። ገለጽኩላ ጠፊኣ ፈለማ ናተይ ሰሚራ ኣማዕድያ ሪኣትኒ ናይ መወዳእታ። ክእሖም ኣዒንታ ጥራሕ ኣትሪፋ ትዝታ። ብድሕሪኡ ኸ ጉዕዞኻ ከመይ እዩ ነይሩ? ድሕሪ ሰሚራ ዓርኪ ሒዝካ ዶ ወይ መዛምድቲ ጌርካ ዶ? ኣብዚ ሕጂ እዋን ከ በዓልቲ ቤትካ መን እያ? ብኸመይ ኢኻ ረኺብካያ ንዓ? ምስኡ ኣተኣሳስር ኣቢልካ ክትገልጸለይ ይደሊ። ርግጽ እዩ፣ ብድሕሪኡ ንዮርዳኖስ ጸጋይ ይበሃል። ንሳ ኸዓ ካልእ ሽኮር ኢና ሰብ ከኣሳ ምስ ሰሚራ ዝተላለናሉ ግዜ ንሳ ኸዓ ንእሽተይ እያ፣ ባጽዕ እያ ትነብር ነይራ። ባጽዕ ስለ ጸላኢ ማለት ንባጽዕ በዓል ሳሊና ስለ ዘጥቃዕናዮ እቲ ሰብ ወፂኡ እዩ። ስድራኣ ሽዑ ሒዞማ ከረን መፁ ምስ ሓዋ ማለት እዩ። ስለዚ ኣብ ከረን ነይሮም፣ ኣብኡ ኸዓ ንሳ እቲ ቤት ትምህርቲ ትመሃር ትመጽእ እያ። ንሳ ኸዓ ትርእየኒ እያ፣ ኣነ ግን ኣይፈልጣን እየ። እሳ ኸዓ ኣብዛ ኣእምሮኣ እትያትኒ ማለት እዩ። ሽዑ ምዝላቕ ምስ ኮነ ስድራኣ ሒዞማ ሱዳን ይኸዱ። ደብዳበ ትሰደለይ ካብ ሱዳን ንቤት ትምህርቲ ሰውራ፣ ካብ ሱዳን ቤት ትምህርቲ ሰውራ። ኣይፈልጣን እየ። ስእሊ፣ ደብዳቤ፣ ደርፊ፣ ሙዚቃ ናይ ሱዳን ገለ መለ። ድሓር ሓደ ግዜ ቀያሕቲ ዕምባባ ሒዘ ሱዳን ምስ ከድኩ ሽዑ ንራኸብ ማለት እዩ። ሽዑ ንራኸብ። ክሳዕ ሽዑ ዋላ ሓንቲ እየ ዘለኹ። ሰሚራ ከይዳ እያ። ሕጂ ክንደይ ኮይኑ ኣሎ ኣብዚ? ሽዑ ፖርት ሱዳን ክኣቱ ከለኹ 85። ድሕሪ ዓመት ናይቲ ናይ ሰሚራ ኣሕመድ ክስታይ ዝሰማዕኩሉ፣ ናይ መስዋእቲ ክስታይ ዜና ዝሰማዕኩሉ ማለት። ሕጂ ፖርት ሱዳን ምስ ከድና፣ ፖርት ሱዳን እዮም ዝቕመጡ ነይሮም። ኣብ ፖርት ሱዳን ምስኣ ከዓ ንራኸብ፣ ገዝኦም ዕድመ ኸይድ፣ እታ ዕድመኒ፣ ኣብ መወዳእታ፣ እንታይ ኢኺ ብደብዳበ ጌርኪ ርሑና ተምልቑና፣ እንታይ ዝገበርና ሰባት ኢና? ገለ መለ። ከዛ ዝለካ፣ ድፍር ኢለ እየ ዝዛረብ ኩሉ ግዜ። ሕጂስ ክትምርዓውኒ ኢኺ ደሊኺ? እወ፣ ንስኻ። ካላስ፣ ሞ ንዓይ ክትምርዓዊ ደሊኺ? እወ። ሽዑ ደረቓት ኢና ነርና። ሳሕል ክትመጽእ ኣለኪ። ምኽንያቱስ ደቂ ኣንስትዮ ከማኺ ይስዋኣ ኣለዋ። እቲ ናታተን ብረት መን ከልዕሎ እዩ? እዚ ክትመጽእ ኣለኪ። እመጽእ። ሕጂ ኣቦይ፣ ኣቦኦም ስዑድያ እዩ ነይሩ። ኣቦይ ካብ ስዑድያ ወርሒ መስከረም ክመጽእ እዩ። ኣነ ኸዓ ወርሒ መስከረም ፍርቂ ንዑ ርኢ ኣቢለ ሳሕል ኣለኹ። ጽቡቕ፣ ጽቡቕ። እዚኣ ተፈላለና፣ ንሕና ቀጺልና ንበዓል ካርቱም፣ እዚ መዓስከራት ናይ ስደተኛታት ኣርኢና፣ 3 ወርሒ ኢና ኮሊልና። ሕጂ ተመሊስና፣ ሳሕል ኣቲና፣ ልክዕ ኣብታ ዝበለታ ኣብ መስከረም ሳሕል ትኣቱ። ከምዚ ጋሻ መጺኣትካ ኣላ ገለ ብሉኒ፣ ሰብ ሰዲደ የምጽኣ ገለ። ዮርዳኖስ ከኣ ብኸማ ኣትያ፣ ክፍሊ ታዕሊም ሽዑ ኣትያ። ካብኡ ድሕሪ 3 ዓመት፣ 3 ዓመት ጸኒሕና፣ ናደው እሳ 85 እንድያ ኣትያ። 88 ማለት 88። እወ። ልክዕ ናደው እንዳፈረሰ ከሎ ንሕጸ ነርና። ሕጂ ብድሕሪኡ፣ እወ፣ ጽናሕ፣ ኣይተወደአን። ብድሕሪኡ ኣይተወደአን። ሕጂ ብድሕሪኡ ናጽነት ምስ መጸ ሜሮን ይውለድ ኣብ ናቕፋ ጻብራ ዝበሃል ቦታ። ሰማየ ሰማይ ንዓነ ንዓቕሰነነ ኣንታ ፈጣሪ ምኽሪ ሃበኒ ትጽቢተይ ናተይ ከይትጠልመኒ። ናተይ ናይ ዮርዳኖስን ከኣ ድሕሪ ክንደይ ጸኒሑ እዩ መስለካ? ኣብ 1900፣ ኣብ 1900 95 ከባቢ ኣቢሉ ሕማቕ ዕድል ኮይኑ ንፋታሕ። ከም ኩሉ እቲ ሽዑ ዝነበረ ተርእዮታት ማለት እዩ። ራይት፣ ኩሉ ሓዳር ነናቱ ኬዝ እንዲ ዘለዎ፣ ግን ተፈላለና፣ ክንፈላለ ይግባኣናን እዩ ነይሩ፣ ግን ተፈላለና። ሽዑ ብድሕሪኡ እንታይ እዩ መርዓ ንዓይ ገለ ኢለ ሓስብ። ሙዚቃይ ጥራይ ኣኽለኒ እዩ ገለ እንዳበልኩ፣ እወ፣ ንሱ መርዓ እዩ ንዓይ ገለ እንዳበልኩ ሙዚቃ ሰርሕ ሰርሕ፣ ብዕድል ግን ምስዛ ሕጂ እዚ ትሪኣ ዘለኻ በዓልቲ ቤተይ እዚኣ ኣብ ሓደ ንግደት ኣጋጣሚ ተላሊና። ተላሊና። ኩሉ እቲ ናቱ ባክግራውንድ ዘሎ ናታ፣ ኣነ ተጋዳላይ እየ፣ ትፈልጠኒ እያ። ሜሮን ከም ዘለኒ ውላድ ክነግራ ኣለኒ። ግን ተቐቢላቶ ማለት እዩ ንሳ ኸዓ። ስለዚ ኣብ 99 ድሕሪ ክንደይ ዓመት? ብጣዕሚ ጽኑዕ እየ ግን። ዓቕሊ፣ እዋ፣ 99 ኣብ ኣፋስጋ፣ ኣብ ካልኣይ ሰሙን ናይ ኣፋስጋ ምስ ኣስመረት ዋሲን እያ ትበሃል። ኣቦኣ ሓደ ካብቶም ኣብ ገድሊ ዝተሰውኡ እዩ፣ ኣብ 78 ከባቢ። ስለዚ ምስ ኣስመረት ሕጂ ንበልካ እዚኦም ፈሪና። ልበይ ከደሰሀ ሰማየ ሰማይ ንዓነ ንዕቕሰነነ ኣንታ ፈጣሪ ሓሳብ ሃበኒ ትጽቢተይ ናተይ ከይትጠልመኒ። ናናይ ናናይ፣ ናናይ ናኖይ፣ ስናናናና፣ ስናናናና። ሰሚራ፣ ኣቕሰነኒ፣ ሰሚራ። ሕጂ ድማ ብድምጽኻ ወይ በዛ ጊታር ጌርካ ሕውስ ኣቢልካ ኣስማዓና እስከ ምስ ተዓዘብትና። ከለስ ቆላ ጠፊኣ ፈለማ ናተይ ሰሚራ፣ ኣማዕድያ ርያትኒ ናይ መወዳእታ። ቦኽሪ ሓንቲ ነዲኣ ሰዊት፣ ሓፋር ሓናኽያ ንሳ ተማሃሪት፣ ለባም መስተውዓሊት እያ ነይራ። ልበይ ከፊታ ኣትያ ሰሚራ፣ ተሓጒስኪ ተዓጂብኪ ክትመጽኒ፣ ጉዳ ጓይላ ተሓምበለ ኣብልኒ ሰሚራ። ከይገለጽ ቆላ ጠፊኣ ፈለማ ናተይ ሰሚራ፣ ኣማዕድያ ሪኣትኒ ናይ መወዳእታ። ክሕቕ ኣዒንታ ጥራሕ ኣትሪፋ ትዝታ።